ኣይትፍረድዎ ወዲ ሰብ መዓርን ዕረን ዘለዎ መጽሓፍ ህይወት ትምህርቲ እያ ተመሃሮኣ ኸኣ ንሕና ኢና ተመክሮታትና ኸኣ መምሃራና እያ ስለዚ ንነባብብ እምበር ኣይንፈራረድ ስምዑን እሞ ንኽትፈልጥዎ ኣንብብዎ ዝገበሮ ሪኢኹም ኣይትፍረድዎ መን ኣሎ ብጀካ ኣምላኽ ውሽጡ ዝፈልጦ ጸጎሞም መርሚሩ ንስምዒቱ ዝርድኦ የእዳውኩም ሎሙ ናብኡ እንተወጣወጣ ኣይምሰልኩም ዘይሓልፈሉ ዘይወፅእ ካብቲ ዘለዎ ቦታ ሎሙ ብቋንቋኹም እንተበልኩምዎ ዘይርዳእ ፈራ ንእስነት ጸሊኡ ይምሰልኩም ግን ኣለዎ ሓደራ ድኻ ኾይኑ ይኮነና ብኡ ለወስኸም ስድራ ሓፍቲ ውና ይምሰልኩም ንቡር ዝተሓስማ መጉዳእቲ ልቢ ያሕንማ ሕጅስ ወሲኑ ኾይኑ ባሕታዊ እናበልኩም ካብ ተባጭውሉ ምኽንያቱ ፈሊጥኩም ቅሪብኩም ተረድኡሉ ሓደ እዋን ሜሩ ትበሃል ጎርዞ ኣባቡል ኮፍ ኢላ ብመስኮት እንዳማዕድወት ተፈጥራውን ብሰብ ዝተሰንዐን ውቁብ ጎደናታት እናተዓዘበት ንወላዲኣ ኣድንቖታ ትገልጽ ነበረት ባባ ረአዮ ባዚ ባባ ዋው ምሽ ደስ ክብለካ ዋው መራ ደስ ይብል በዚ ኸኣ እናበለት የማንን ጸጋምን ናይ ተባቡር ብመስኮት ክትዘውር ጀመረት ብግብሪ ሜሪ ዝተገረሙ ተሳፈርቲ እንዳስሓቁን እናባጭውን ገሊኦም እናጸርጸሩን ጓልካ ተጸሊላ ክትከውን ኣለዋ ሕክምና ድያ ክብሉ ጀመሩ በዚ ዘረባ ተሳፈርቲ ዝሓዘነ ቦሜሪ ከምዚ ክብል መለሰሎም ጓለይ ዓይነ ስውርት ብምንባራ ዝተሓርማ ብርሃን ረኺብያ ትድነቕ ዘላ ሕጂ ናኻብ ሕክምና መጺና እንተ ንስኻትኩም ግን ዝተሓርመኩም ምስትውዓል ንቦመን ኣወንታዊ ተሓሳስባ ሕክዎ ህይወት ወዲ ሰብ መጽሓፍ እሞ ንናባብብ እምበር ኣይንፈራረድ